تمكهتي ناي امريتس عرب تكنولوجي استعادقان كمدما سراويت سوماليان سرعات فرماجون كالاتن حزب تግራይ نحنساب نحوارن كاب مريت نمقبار زكايد وزلو قالسي جigنا حزباوي مكلخال سراويت تግራይና نزي بربعتي وأنفت زمزة ششو سراويت أبي ششو سراويت إسياسن تكنولوجيست حقزنا إمريت عرب مسارحي دمبرت كيبله بربعتي وأنفت زمزة ألاقي ببزمز أو النامكته عوت هبلع عوت النادرة أنه بربعت حمشة شدشة خلينا زرنا ألاقت النهار دوره حيلي يبلمن غانكا يبلمن دابلو أبز حلفوه ناي حسد بروباغندا كتالنون عالم زقنايو أنه أبز سمنزي جigنا حزباوي مكلخال سراويت تግራይና بزغورو زلو درب درارب عوتاتግን حزي ملحسم عاطفهم زخونن زيكونن زربا تزاربهم جigنነት حزب تግራይ ዓለም መስኪርሎሞ ለጅግና መከላኸሊ ሰራዊት ትግራይና እስኪድማ ዘለመራል ሕዘውን እስከሃውለይ هراج رحنا نسقي تግራይ مقابر مدحرحر تنبر معندري تايكورتن هزباوي مفتنا نقصالي هلاونا نزي ترف عوت بصنعات نقالس وي كفتا تግራይ تسعر رهات نفسنا دمنا خنعكوينا لبال جزاخة عديتنا لبال جزاخة معراب تغري لبال جزاخة أتتريا لبال جزاخة بلو أسردم ورارصم أسردم بمرير كرزخة تغرلاي أمسامرها بمرير أزغام
ተዳላይ አንበሳ ከበይ ወራርጾ መሪር ከስኻ ተዳላይ አንበሳ በረኻ ዓናውጾ መሪር ከስኻ ፍሩይ ሓይሊ አንበሳ በረኻ እዋን እዩ ትናዓትቀሉ መሻቅ ድብያ ኣፃውደሉ ባዕሉ ይባዕሉ ህዝቢ ክቃለስ ኣትዩ ኣብታ ዘይቅለስ ተደምሲሱ እምበር መዓዝ ክምለስ ኣሳድዶ ብመሬት ቅርስኻ ዳላይ ኣንበሳ በረኻ አሳድዶ በመሬት ካስኻ ሰራዊት ትግራይ አንበሳ በረኻ አቤት አሳድዶ በመሬት ካስኻ ትገዳላይ አንበሳ በረኻ ደርግ ተመፃ ምሳይ ክቃለስ ሻዕቢ ወኒ ምሳይ ክቃለስ ወርማጃ ተመፃ ምሳይ ክቃለስ ተደምሲሱ እምበር መዓዝ ክምለስ ቆራርፆ ብመሪር ካስኻይ ዳላይ አንበሳ እዋን እዩ ትናዓትቀሉ ሰራዊት ትግራይ ንዕወተሉ ንሻዕብያ ንድምስሰሉ ንብልፅግና ንድምስሰሉ ኩሎም ጠላቲ ንቃፍረሉ ኣሳድዶ ብመሪር ካስኻ ዳላይ አንበሳ በረኻ በመሪር ካስኻ ዳላይ አንበሳ በረኻ አንበርክኮም ብመብረቕ ካስኻ ዳላይ አንበሳ በረኻ ደርግ ተመፃ ንዓዲ ቃለስ ሻዕቢ ተመፃ ምሳይ ክቃለስ ወርማጆ ተመፃ ምሳይ ክቃለስ ፍኑን ተመፃ ምሳይ ክቃለስ ቀበት ክወመር እናቤት ክምለስ ኣሳድዶ ብመሪር ካስኻ ተገዳላይ አንበሳ በረኻ ተገዳላይ አንበሳ ከበይ ሰራዊት ትግራይ አንበሳ በረኻ ወይለከ እየተናዓትቀሉ ሰራዊት ትግራይ ዝዕወተሉ እየተናዓትቀሉ መሻቅ ድብያ ኣፃውደሉ
ሰራዊት ትግራይ ያጅባሉ ደርጊ ተደምሲሱ አግራት ካሕሱ አበይ ሻዕብያ ኮይኑ ርእሳ ኣብ ዘረንበሳ አበይ ሻዕብያ ኮይኑ ርእሳ ብትበለል ዓሳ አበይ ሻዕብያ ኮይኑ ርእሳ ተንቤን العሳ አበይ ጅግና ሰራዊት ትግራይ አቦሎም ሕራይ አበይ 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 አማኸት ትግራይ አበይ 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 አይስማዕለን سراوي تجري وغني عورنا